ፖሊስ ሽወደን ኣብ ኣተሓሕዛ ሚስጥራዊ ሰነዳት ሸለልትነት የርኢ ብምህላው ዝተፈላለዩ ሚስጥራዊ ሰነዳት ኣብ ግጉይ ኣእዳው ከይኣትዉ ተሰጊኡ ከም ዘሎ ኣብ ፖሊስ ሽወደን ተኸታታሊ ስራሕ ፖሊስ ኣብ ዘቕረቦ ጸብጻብ ኣፍሊጡ። ኣብ ከተማ ዮቶቦሪ ብገበን ምፍንጃር ክድለ ዝጸንሐ ሓደ ጥርጡር ሞይቱ ሬስኡ ከም ዝተረኽበ ዋና ኣኽባሪ ሕጊ ሽወደን ሓቢሩ። እቲ ኣብ ቀርኒ ኣፍሪካ ከም ቀንዲ ስኒት ስእነት ሰላም ኮይኑ ዘሎ ውግእ ኢትዮ ትግራይ ዘስዓቦ ቅልውላው ብዝኸፍአ መንገዲ ይቕጽል ከም ዘሎን ዓብዪ ሰብኣዊ ቅልውላው ፈጢሩ ምህላው ውድብ ሕቡራት ሃገራት ኣተሓሳሲቡ። ሰላም ዝኸበርኩም ተኸታተልቲ መደብ ሃርሞኒ ሜድያ፣ እዚ ካብ ስቶክሆልም ዝመደበሩ ብማዕከን ዜና ሃርሞኒ እንዳተኣለየ ንሎሚ 8 ጥቅምቲ 2021 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ከቕርበልኩም እየ። ምስ ኩሎም መሳርሕተይ ካብ ስቱድዮ ምሳና ክትጸንሑ ዝዕድመኩም መሓሪ ኣብርሃም እየ። ድሕሪ እዚ መሰጋገሪ ናብ ዝርዝር ዜና ከሰግር ኢና። ሰናይ ምክትታል። ናይ ስራሕን መደባት ትምህርትን ወይ ከዓ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ፣ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪን። ፖሊስ ሽወደን ኣብ ኣተሓሕዛ ሚስጥራዊ ሰነዳት ናይ ጽሑፍ ይኹን ድምጺ ዘለዎ ኣተሓሕዛ ዘሰክፍ ስለ ዝኾነ ብዙሓት ኣገደስቲ ዓበይቲ ሰነዳትን ኣብ ግጉይ ኣእዳው ናይ ምእታው ተኽእሎ ገፊሕ ተኽእሎ ከም ዘሎ ንውሽጣዊ ምርመራ ፖሊስ ሽወደን ምርኩስ ዝገበረ ሓደ ሓበሬታ ረዲኡ ብምባል ኣገልግሎት ዜና ተተ ሎሚ ንግሆ ኣፍሊጡ ኣሎ። መሰረት እቲ ሓበሬታ ፖሊስ ዝተፈላለዩ ብሚስጥር ዝተቐድሑ ናይ ሰባት ዝርርብን ካልኦት መራኸብታትን ወሲኽካ ኣብ ኣተዓቓቕባ እቶም ሰነዳት ርኡይ ዝኾነ ጉድለት ከም ተመዝጊቦም ከም ዘለዉ፣ እዚ ኸኣ ሓደገኛ ከም ዝኾነ እቲ ሓበሬታ ኣመልኪቱ። እዚ ብክፍሊ ምክትታል ንስራሓት ፖሊስ ዝተዳለወ ጸብጻብ ኣመልኪትዎ ከም ዘሎ፣ ናይ ድምጺ፣ ናይ ኮምፒውተር ጠለፋታት ምስ ተኣከበ ኣብ ኣተሓሕዛ ዘሎ ሸለልትነት ልዑል ዋጋ ዘኽፍል ሓደጋ ከም ዘለዎ እቲ ክፍሊ ኣብ ዝዘርግሖ ጸብጻብ ኣረዲኡ። ዝሓለፈ ሰሙን ሰሉስ ኣብ ሓደ ኣብ ኦቭረ ሁሰርጋታን ዮቶቦሪ ኣብ ዝርከብ 140 ክፍልታት ዘለዎ ህንጻ ሓደ ምፍንጃር ድሕሪ ምግጣሙ፣ ነቲ ገበን ፈጺምዎ ክኸውን ይኽእል እዩ ተባሂሉ ዝተጠርጠረ ተቐማጢ ናይቲ ህንጻ ዝነበረ ወዲ 55 ዓመት ሰብኣይ ብገበን ተኸሲሱ ብፖሊስ ክድለይ ድሕሪ ምጽናሕ ትማሊ ረቡዕ ኣብ ዝሓለፈ ረቡዕ ኣብ ከባቢ ሰዓት 9 ናይ ንግሆ ሬስኡ ኣብ ፈለግ ዮታ ሪቨር ክንሳፈፍ ከም ዝተረኽበ ኣኽባሪ ሕጊ ሓበሬታ ሓቢሩ ክብል ማዕከን ዜና ተተ ኣቃሊሑ። እዚ ኣብ ውሽጥን ካብ ሽወደን ወጻእን ኣብ ትሕቲ ቀይዲ ናይ ምእታው ውሳነ ብቤት ፍርዲ ሽወደን ዝተመሓላለፈሉ ጥርጡር ብገበን ፈተነ ቅትለትን ዕንወት ህዝባዊ ንብረትን ተኸሲሱ ንልዕሊ ሓደ ሰሙን ከይተረኽበ ድሕሪ ምጽንሑ እዩ ሬስኡ ዝርከብ ዘሎ። እቲ ብልዕሊኡ ተመሓላሊፉ ዝነበረ ናይ ቤት ፍርዲ ውሳነ ንኽስረዝ ኣኽባሪ ሕጊ ሓቲቱ ከም ዘሎን ጉዳይ ምፍንጃር ግን ኣብ መጨረሽኡ ክሳብ ዝበጽሕ ፖሊስ ጀሚርዎ ዘሎ ስራሕ ምርመራ ክቕጽል እቲ ጉዳይ ናብኡ ተመሊሱ ክሰርሕ ከም ዝኾነን እቲ ኣኽባሪ ሕጊ ኣብ ዝሃቦ ሓበሬታ ኣመልኪቱ። እቲ ዋና ጸሓፊ ትማሊ ንጉዳይ ኢትዮጵያ ኣመልኪቱ ኣኼባ ዘካየደ ባይቶ ጸጥታ ኣብ ዝሃቦ መብርሂ፣ ኣብ ትግራይ ብሰንኪ ጥሜት ዘጋጥም ዘሎ ሞት ብዝምልከት ዝወጹ ዘለዉ ዘሰንብዱ መረዳእታታት ይውስኹ ምህላዎም ኣመልኪቱ። መድሕን ህይወት ዝኾኑ ሰብኣዊ ሓገዛት ናብቲ ክልል ከይበጽሑ ይሰናኸሉ ከም ምህላዎም ድማ እቲ ባይቶ ኣረዲኡ ኣሎ። ኣብ ክልላት ትግራይ፣ ዓፋርን ኣምሓራን ኣስታት 7 ሚልዮን ሰባት ተጸበይቲ ረድኤትን ካልኦት ሰብኣዊ ሓገዛትን ከም ዝኾኑ ብምሕባር፣ ልዕሊ 5.2 ሚልዮን ሰባት ተጸበይቲ ህጹጽ ረድኤት ክኾኑ ከለዉ፣ ኣስታት 400,000 ከኣ ዓጸቦ ብዝመስል ሓደጋ ወዲቖም ከም ዝርከቡ ተፈሊጡ ኣሎ። ሰብኣዊ ረድኤት በቲ ዝድለ መጠን ክበጽሕ ኣይከኣለን ዝበለ እቲ መግለጺ፣ እቲ እንኮ ናብ ትግራይ ረድኤት ዘቕርባ መካይን ዝሓልፋሉ መንገዲ ዓፈር እውን ብሰበ ስልጣን ኢትዮጵያ መፈተሺ ንቑጣታትን ዕግታ ከም ዝተኻየደሉን እቲ ናይ መስርሕ ጉዕዞ ናይ ረድኤት መካይን ኣብ ዓፈር ተዓጊተን ከም ዘለዋ እቲ ሓበሬታ ኣረዲኡ ኣሎ። ትካላት ረድኤት ጥረ ገንዘብ ሒዘን ክኣትዋ ስለ ዘይተፈቕደለን ንሰራሕተኛታተን መሃያ ክኸፍላ ኣይከኣላን ዝበለ ዋና ጸሓፊ ጉተሬዝ፣ ከም ኤሌክትሪክ፣ ቴሌኮም፣ ትካላት ሕክምናን ዝበሉ ኣገልግሎት ኣብ ትግራይ ክሳብ ሎሚ ተቋሪጾም ምህላዉ ኣዘኻኺሩ። እዚ ከምዚ ኢሉ እንከሎ፣ ኣባላት ፓርላማ ሕብረት ኤውሮጳ ኣብ ውሽጢ ዝቕጽል ዘሎ ሰሙናት ኣብ ኲናት ትግራይ ምምሕያሽ ዘይረኣይ እንተኾይኑ፣ ኣብ ልዕሊ ተሳተፍቲ እቲ ኲናት ዝኾኑ ኣካላት እገዳ ክግበር ከም ዝሓተቱ ክፍለጥ ተኻኢሉ ኣሎ። ብዝሓለፈ ሰሙን ሸውዓተ ሓለፍትን ተወከልትን ትካላት ረድኤት ውድብ ሕቡራት ሃገራት ካብ ኢትዮጵያ ክስጎጉ መንግስቲ ኢትዮጵያ ከም ዝወሰነ ተኸቲሉ፣ እቲ ባይቶ ብትሪ ኮኒንዎ ኣሎ። እቶም ኣባላት ባይቶ ትማሊ ሓሙስ ኣብ ዘካየድዎ ኣኼባ፣ እቲ ኣብ ሰሜን ኢትዮጵያ ተኸሲቱ ዘሎ ኲናት መዕለቢ ክግበሮ ከም ዘተሓሳሰቡን፣ በዚ መሰረት ክሳብ መዛዘሚ ወርሒ ጥቅምቲ ኣብቲ ኲናት ዝካየደሉ ከባቢ ዘሎ ሰብኣዊ ኩነታት ብዝለዓለ ደረጃ ምምሕያሽ ተዘየርእዩ፣ ኣብ ልዕሊ ተሳተፍቲ እቲ ኲናት እገዳ ክውሰን እቲ ፓርላማ ጸዊዑ ኣሎ። እቲ ማዕቀብ ኣብ ልዕሊ መንግስቲ ኢትዮጵያ፣ መንግስቲ ኤርትራ፣ ህዝባዊ ወያነ ሓርነት ትግራይ፣ ከምኡ እውን እቲ ኲናት ንኽናዋሕ ተሳትፎ ካብ ዝገበሩ ካልኦት ኣካላት ከም ዘነጻጽር ድማ እቲ ካብ ብራስለስ ዝተረኽበ ሓበሬታ ኣመልኪቱ። ግጭታትን ሰብኣዊ ረድኤትን ዘተዓናቕፉ ተግባራትን ብቕልጡፍ ደው ክብሉ ዘተሓሳሰቡ እቶም ኣባላት ባይቶ ኤውሮጳ፣ ኣብ ትግራይ ሕገ መንግስታዊ ስርዓት ዳግም ክሰፍንን ስምምዕ ተኹሲ ክግበርን ጸዊዖም ኣለዉ። ኣብ ካልኦት ከባብታት ኢትዮጵያ ዘሎ ሰብኣዊ ቅልውላው እውን ናብቲ ዝኸፍአ ኩነታት ይኸይድ ምህላዉ ዝጠቐሱ እቶም ኣባላት ባይቶ፣ እቲ ፓርላማ ኣብ ዘካየዶ ኣኼባ ነቲ ዝቐረበ ናይ ሓሳብ ውሳነ ኣብ ምጽዳቕ ብ618 ደገፍ፣ ኣርባዕተ ተቓውሞን 58 ድምጸ ተዓቅቦ እቲ ውሳነ ጸዲቑ ከም ዘሎ ተፈሊጡ። ከም መግቢ፣ መድሃኒትን ነዳድን ዝበሉ መሰረታዊ ቀረባት ሰብኣዊ ረድኤት ዝፍጽም ዘሎ ዘይዕላዊ እገዳ ደው ክብል ክገብሩ ድማ ንዝምልከቶም ሃገራውን ኣህጉራውን ትካላት ጻውዒት ከም ዘቕረበ እቲ ዝወጸ ሓበሬታ ኣረጋጊጹ። ነዚ ብዝምልከት መንግስቲ ኢትዮጵያ ናብ ትግራይ ሰብኣዊ ሓገዝ ንኸይኣቱ ወግዓዊ ዘይኮነ ዕጽዋ ከም ዝፈጸመ ብዓለም ለኻዊ ትካላት ረድኤት ዝኽሰስ እኳ እንተኾነ፣ ብወገን መንግስቲ ፈደራል ኢትዮጵያ ብህዝቦም መግለጽታት ግን ነዚ ከም ዘይፈጸመ፣ ህወሓት ተሓታቲ ናይዚ ኩሉ ዕግርግር ከም ዝኾነ ክገልጽ ምጽንሑ ይፍለጥ። ኩሎም ካብ ዓመተ 1991 ንደሓር ዝተወልዱ ሰባት ክታበት ሞደርና ንኸይክተቡ በዓል መዚ ኣገልግሎት ህዝባዊ ጥዕና ሽወደን መምርሒ ኣመሓላሊፉ ክብል ማዕከን ዜና ተተ ሓቢሩ። ጠንቂ ናይቲ ምቁራጽ ኣብ ውሑዳት መንእሰያት ዝተራእየ ከም ቃጸሎ ጭዋዳታት ልቢ ወይ ድማ ፕሪካርዲዩም ዝኣመሰሉ ጎድናዊ ሳዕቤናት ምዃኑን፣ ይኹን እምበር እቲ ዝተራእየ ጎድናዊ ሳዕቤናት ብትሑት ደረጃ ከም ዝተራእየ እቲ ሓበሬታ ኣነጺሩ። እቶም ካብ ዓመተ 91 ንደሓር ዝተወልዱ መንእሰያት ቀዳማይ እብረ ብሞደርና ዝተኸተቡ፣ እቲ ካልኣይ እብረ ብክታበት ሞደርና ኣይክኽተቡን ከም ዝኾኑ እውን እቲ ሓበሬታ ወሲኹ ኣረዲኡ። ነዞም ኣብዚ ክሊ ዕድመ ዝርከቡ ኣስታት 81,000 ዝኾኑ መንእሰያት እንታይ ዓይነት ክታበት ከም ዝወሃቦም እቲ በዓል መዚ ገና ይዘራረበሉ ከም ዘሎ ሓቢሩ ኣሎ። እቶም ኣብ ቀረባ እዋን ካልኣይ እብረ ክታበት ብሞደርና ዝተኸትቡ መንእሰያት ነቲ ጎድናዊ ሳዕቤን ብትሑት ደረጃ ስለ ዘጋጥም ብዙሕ ዘሻቕል ጉዳይ ከም ዘይብሎም፣ ይኹን እምበር ምልክታት ጎድናዊ ሳዕቤን ክፈልጡ ግን ጽቡቕ እዩ ክብል ኣንደሽ ተግነል ካብ ህዝባዊ ጥዕና ሽወደን ኣብ ዝሃቦ ጋዜጣዊ መግለጺ ሓቢሩ። ኣብዚ ቀረባ መዓልታት ኣብ ኢጣልያዊት ከተማ ቦሎኛ ኣብ ዝተኻየደ ዞባዊ ምርጫ፣ ስዒድ ነጋሽ ዝተባህለ ትውልደ ኤርትራዊ ንፈለማ እዋን ናብ ባይቶ ምምሕዳር እታ ከተማ ዝተመርጸ ጸሊም ኮይኑ ከም ዘሎ፣ ንሱ ብውልቁ ተወዳዲሩ ኣብ ዝተኻየደ ምርጫ ብውልቁ ከም ዝተዓወተ ተፈሊጡ። ኣብዚ ቀረባ ዓመታት ሓያሎ ትውልደ ኤርትራውያን ኣብ ሃገራውን ዞባውን ምርጫታት ካልኦት ሃገራት ምዕዋቶም ኣቓልቦ ማዕከን ዜና ዓለምን ማሕበራዊ መራኸብታትን ዝሰሓበ ኮይኑ፣ ኣብ መወዳእታ ወርሒ መስከረም ኣብ ዝተገብረ ባይቶኣዊ ምርጫ ጀርመን እውን ብተመሳሳሊ ኣብ ኤርትራ ዝተወልደት ዓወት ተስፋየሱስ ንዞባ ሂሰን ወኪላ ናብ ፓርላማ ጀርመን ከም ዝኣተወት ይዝከር። ቅድሚኣ እውን ኣብ ኒውዚላንድን ኣሜሪካን ናብ ሃገራዊ ባይቶ ዝተመረጹ ትውልደ ኤርትራውያን ከም ዝነበሩን፣ ብዘይካዚ ካልኦት ሓያሎ ኣብ ዞባዊ ምምሕዳራት ይኹን ከተማታት ዝተፈላለዩ ሃገራት ዝተመርጹ ከም ዘለዉ እውን ይፍለጥ። ሓደ ካብዚኦም ድማ እዚ ኣብ ቀረባ መዓልታት ኣብታ ንኤርትራውያን ታሪኻዊት ዝኾነት ከተማ ቦሎኛ ዝተመርጸ ኣቶ ስዒድ ነጋሽ ከም ዝኾነን ኣብ ፖለቲካ ኢጣልያ ንልዕሊ 15 ዓመት ክሳተፍ ዝጸንሐ ስዒድ ኣብ ዝተፈላለዩ ማሕበራዊ ንጥፈታት እታ ሃገር ክዋሳእ ምጽንሑ ይዝረብ። ንፈለማ እዋን ኣብ ባይቶ እታ ከተማ ዝተመርጸ ቀዳማይ ጸሊም ኣፍሪቃዊ ኤርትራዊ ምዃኑ ምስ ቢቢሲ ትግርኛ ኣብ ዘካየዶ ቃለ መሕተት ከም ዝሓበረ እውን ክፍለጥ ተኻኢሉ ኣሎ። ብወገን ሃርሞኒ ሜድያ ነዚ ከምዚ ዝዓይነቱ ዕዉት ስራሕቲ ኤርትራውያን ይኹኑ ካልኦት ስደተኛታት ኣብ ዝኸድዎ ሃገራት ከምዚ ዝመሰለ ፖለቲካውን ማሕበራውን ካልእ ዓውድታት ዓወታት ዝገብርዎ ዘለዉ ምጉንጻፍ ብወገንና እንቋዕ ሓጎሰኩም ቀጽሉሉ ንብል። ትከታተልዎ ዘለኹም ሃርሞኒ ሜድያ እዩ። ድሕሪ እዛ ሓጻር ጸብጻብ ኩነታት ኣየር እዚ ሰሙን ናብ ዝሓጸርቲ ዜናታት ከሰጋግረኩም እየ። ኣይትርሕቑ፣ ምሳና ጽንሑ። ውድብ ጥዕና ዓለም ብዓይነቱ ፋልማይ ዝኾነ ናብ ኣብ ኣፍሪቃ ቆልዑ ዝኸውን ክታበት ጸረ ዓሶ ኣብ ጥቕሚ ክውዕል ፍቓድ ሂቡ ከም ዘሎ ተሓቢሩ። ዓሶ ዓመታዊ 400,000 ዝኾኑ ህጻናት ከም ዝቐዝፍ ዝፍለጥ ኮይኑ፣ ዳይሬክተር ጀነራል ውድብ ጥዕና ዓለም ዶክተር ኣድሓኖም ገብረየሱስ ሰፊሕ መጠን ነዚ ክታበት ኣብ ጥቕሚ ክውዕል ፍቓድ ሂብና ኣሎና ክብል ብሽምቲ ውድብ ኣብ ዘውፅኦ ኣዋጅ ሓቢሩ። እዚ ክታበት ብተመራመርቲ ኣፍሪቃ ዝማዕበለ ብምዃኑ ፍሉይ ሓበን ይስምዓና ክብል ዶክተር ቴድሮስ ኣድሓኖም ወሲኹ ኣብቲ ዝሃቦ ጋዜጣዊ መግለጺ ሓቢሩ ኣሎ። ካብ 2019 ንደሓር ብምውሃድ ውድብ ጥዕና ዓለም ንኣብ ጋና፣ ኬንያን ማላውን ዝርከቡ ቆልዑ 2.3 ሚልዮን ብልቃጥ ክታበት ጸረ ዓሶን መልክዕ ፓይለት ፕሮጀክት ከም ዝተዓደለ እቲ በዓል መዚ ሓቢሩ። ሕማም ናይ ምክልኻል ውፅኢታውነቱ ናይ ዝተዋህበ ክትባት 30% ጥራይ እኳ እንተኾነ፣ ንትሕቲ 5 ዓመት ዝዕድሚኦም ቆልዑ ዝኸውን ዝተፈቐደ እንኮ ጸረ ዓሶ ክታበት ምዃኑ ጸብጻባት ሓቢሮም ኣለዉ። መገዲ ኣየር ኢትዮጵያ ኣህጉራዊ ሕጊ ሲቪላዊ ኣቪዬሽን ብምግሃስ ኣብ ኩናት ትግራይ ኣጽዋር ካብ ጎረቤት ሃገር ኤርትራ ኣብ ምምልላስ ምውዓሉ ሲኤንኤን ዝተባህለ ዝዓበየ ናይ ቴሌቭዥን ማዕከን ኣብ ዘዳለዎ ናይ ዜናዊ ምቅላዕ ጸብጻብ ኣቃሊዑ። መንገዲ ኣየር ኢትዮጵያ ካብ ወርሒ ሕዳር ናይ ዝሓለፈ ዓመታት ሒዙ ኣብ ትግራይ ኣብ ዝተኻየደ ኩናት ካብ ከተማታት ኣስመራን ምጽዋዕን ናብ ኣዲስ ኣበባን ባህር ዳርን ኣጽዋር ኣብ ምምልላስ ተዋፊሩ ምንባሩ ማዕከን ዜና ሲኤንኤን ዝተፈላለዩ ሰነዳት ምርኩስ ብምግባር ማኒፌስቶን ናይ ዓይኒ መሰኻኽርን ናብ ዝሃብዎ ቃል ኣዋዲዱ ብዘቕረቦ ጸብጻብ ኣመልኪቱ ኣሎ። እዚ ተግባር ንኣህጉራዊ ሕጊ ሲቪል ኣቪዬሽን ዝጥሕስ ብምዃኑ ድማ ኣቓልቦ ስሒቡ ብዝተፈላለዩ ማዕከናት ዜና ዓለም ይቃላሕን ይጋዋሕን ከም ዘሎ እቲ ጸብጻብ ኣመልኪቱ። ሸሞንተ ወከልቲ ሩስያ ኣብ ኔቶ ናይ ሰሜን ቃል ኪዳን ወታደራዊ ቃል ኪዳን ምስ ስለያዊ ስራሓት ብዝተሓሓዝ ክሲ ኔቶ ሰጒግዎም ከም ዘሎ ክብል ስሙ ክጥቀስ ዘይደለየ ኣፈኛ እቲ ኪዳን ምክልኻል ኣፍሊጡ ክብል ኣገልግሎት ዜና ተተ ሽወደን ሓቢሩ ኣሎ። ካብዛ ሓሊፉ ናቶ ሩስያ ናብቲ ኪዳን እትልእኮም ቁጽሪ ሰባት ክጎድል ገይርዎ ምህላው ተገሊጹ። እዚ ውሳነ እተወስደሉ ምኽንያት ዛጊት ከም ዘይተፈለጠን ኣብ መንጎ ሩስያን ኔቶን ዝጸንሐ ዝምድና እናሓርፈፈ ክመጽእ ምጽንሑ ወሲኹ ዝገለጸ እቲ ጸብጻብ፣ ኣብ ቀረባ ዓመታት ዝጸንሐ ወግዓዊ ልዝባት እናወሓደ መጺኡ ከም ዘሎ ተሓቢሩ። ጎነጽ ፖሊሲ ሩስያ ንምዕጋት ዝብል ዘይቅየር ፖሊሲ ከም ዘለዎ ዝሓበረ ኔቶ፣ ንዘተ ኣብ ዝኾነ እዋን ምስ ሩስያ ክፉት ምዃኑ ወሲኹ ኣረዲኡ ኣሎ። ኣብ ኣብ ምውዳእ እዚ ሒዝናዮ ዘለና ዓመት ኣውስትራልያ ኣብ ደሴት ፓስፊክ ዝነበረት ሓንቲ መዓስከር ስደተኛታት ክትዓጹ እያ ክብል ማዕከን ዜና ተተ ሓቢሩ ኣሎ። እዚ መዓስከር ንኣውስትራልያ ብዙሓት ነቐፌታ ከምጽኣላ ምጽንሑ እቲ ሓበሬታ ወሲኹ ከም ዝገለጸን ኣውስትራልያ ብዘለዋ ጽንክር ዝበለ ፖሊሲ ኢሚግሬሽን ናብቲ ሃገር ብጃልባ ክኣትዉ ዝደልዩ ሓተቲ ዕቑባ ካብ 2013 ኣትሒዛ ናብተን ኣብ ፓስፊክ ውቅያኖስ ዝርከብ መዓስከር ስደተኛታት ክትልእኽ ምጽንሓ ዝፍለጥ እዩ። እዚ መዓስከር ኣብ 31 ታሕሳስ ናይዚ ሒዝናዮ ዘለና ዓመት ተሓዳስነቱ ዘይብሉ ክዕጾ ምዃኑ ሰብ መዚ ኣውስትራልያ ኒው ጊኒን ዘውፅእዎ ሓበሬታ መግለጺ ኣመልኪቱ። ኣብዘን ደሴታት ክሳብ 1000 ሰባት ተኣሲሮም እኳ እንተጸንሑ ዛጊት 100 ጥራይ ተሪፎም ምህላው ዝተገልጸን እዞም እሱራት ኣብ ናውሩ ክጸንሑ ወይ ኣብ ፓፑዋ ኣብ ዝተባህለ ኒው ጊኒ ክጸኒሖም ናይ መንበሪ ፍቓድ ክሓቱ ከም ዝኽእሉ ገሊጾም ኣለዉ። ይኹን እምበር ውድባት ሰብኣዊ መሰላትን ነቲ መዓስከር ብምግሃስ መሰል ብምንቃፍ ንኽዕጾ ብተደጋጋሚ ክጽውዓ ከም ዝጸንሓ ይዝከር። ዝኸበርኩም ተኸታተልቲ ሃርሞኒ ሜድያ ንሎሚ ዝበልናዮም መሰናድኦ ዜና እዚ ስጋብ ሕጂ ክትከታተልዎ ዝጸናሕኩም እዮም። ንምክትታልኩም እንዳመስገንኩ ኣብ ዝመጽእ ዘሎ ስሩዕ ናይ ዜና መደብና ስጋብ ንራኸብ ንሎሚ በዚ ወዲእ ኣለኹ። ዓርቢ ሎሚ ቀዳመ ሰንበት ብሩኽ ናይ ዕረፍቲ ግዜን ክኾነልኩም እንዳተመነኹ ንሎሚ ዝተዳለወ መደብ ዜና በዚ ወዲእ ኣለኹ። ደሓን ኣምሲ እዩ።